ዘይተወልደላ ቅርስስቲ ስፍራ ኣብታ ጎይታናን መድሓኒናን ኢየሱስ ክርስቶስ ዝተወልደላ ከተማ ቤተልሔም ብተደጋጋሚ ከይደ ተሳሊመ ኣብታ ዝተቀደሰትን ጎይታና ዝተወልደላ ኮብ ዝተተኽለላ ቦታ ብዝተሳለምኩ መጠን ግን ወትሩ ትዝብለኒ ናይ ዓለም ቁጥሪ ሓደ ቅርስስቲ ቦታ ኣላ ኣብታ ናይ ዓለም መድሓኒ ዝደቀሰላ መሕደሪት ማላውቲ ህዝቢ ዓለም ሪጋ ተሰሪዑ ክሳለም ከሎ ኣበየናይ ከባቢ ምዃኑ እኳ ተዘይፈለጥክዎ ኣብ ኣእሙሮይ ቅጅል እንዳበለ ከብደይ ዝበልዓኒ ኣፍ ተዝህልዎ ኡይ ኢሉ ዘልቅስ ዝመስለኒ ሓደ ቦታ ብዛዕባ እቲ ቦታ ኣዘኻኽረኩም ብጎይታ ንምውላድ ዝቐረበት ብፅሕቲ ወርሒ ማርያምን ዮሴፍን ኣብታ ምሸት እቲኣ መሕደሪ ጨኒቖም ዝሓድሩ ቦታ ሃሰው ኣብ ምባል እናሃለዉ ኣብ ሓደ መዕረፊ ጋይሽ ከሕድርዎም ዝኽእሉ እንትኾኑ ሓቲቶም ነይሩ ኣይከኣልኒ ኣብዚ ቦታ የብልና ኣብ ካልእ ሕቶቱ ኢሎም ኣብ ኣፍ ደገ መለስዎ ሽዑ ዮሴፍን ድንግል ማርያምን ነቲ መዕረፊ ጋይሽ ገዲፎ ናብ ምሕደር ማላወት ትምሪሖም ኣብቲ መብልዕማል ድማዩ ጎይታና ኢየሱስ ክርስቶስ ተወልደ እስኪ ኣብቲ መብልዕማል ወጎል ሰከበ ኣብ መብልዕማል ደቂሱ ኢልና ምዝማር ወንዚፍና ናብቲ ጎይታ ዘይተወልደሉ መዕረፊ ጋይሽ ከድና ቁርብ ሓቢርና ንበዓሉ ብዛዕባ እዚ ኣብ ዓለም ቁፅሪ ሓደ ቁርሱስ ስፍራ ቁርብ ኣይ በለሉ መፅኡ ዋናታት እቲ መዕረፊ ጋይሽ ኣብታ ለይቲ ኣብ ኣፋፊት ገዝኦም ቆይማ ሓንቲ ክትሓርስ ዝተቐረበት መንእሰይ ቦታ የብልናን ኢሎም ክመልስዋ ከለዉ ምንም ኣይመሰሎም ንእሽተይ ካብ ቁር ክብሎም ኣይከኣለን እቲ ኣብ ማህፀና ዘሎ ንፀልማት ዓለም ዘብርህ ፀሓይ ፅማዕ ዓለም ዘርቡ ማይ ብደሙን ዓለም ዝሓፅብ መድሃኒት ምዃኑ ስለ ዘይፈለጡ ቦታ የብልናን ኢሎም ኣነ ግን ከምዚ እምበልኩ ኣቶም ኣብ ዓለም ቁፅሪ ሓደ ቁርሱሳት ኮየ ኣብታ ምሸት እቲኣ ንመን ካብ ኣፍ ደግኹም ከም ዝመለሱ ምስኪ ክነግረኩም እታ ኣብ ኣፍ ደግኹም ዝቆመት መን ምዃና እታ ኣብ ማህፀና ዝሓዘቶ መን ምዃኑ እንተትፈልጡ ነርኩም ነቶም ቀዲምኩም ዘእተኹሞም ኣጋይሽ ብሕጊ ኣምላኽ ውፅልና ምባልኩም ኣይምተረፈን ነርኩም ሰምዑ እንድሕር ኮንኩም ኣነ ክነግረኩም እንተትፈልጡ ነርኩም ከም ኤልሳቤጥ ዘመድ ማርያም መን ኮይንና ንሕና ኣዶ ጎይታ ተኣኽሊ ናባና ትመፅእ ምበልኩም ልክዕ ንስኹም ካብ ኣፍ ደገ ዝመለስኩማ ሓንቲ ናይ ገሊላ ናዝሬት ነፍሰ ጡር ጋሻ ጥራያ ነይራ ንዓ ቦታ የለን ኢልካ መምላስ ቀሊል ነገር መሲልኩም ክኸውን ይኽእል ኣብዚ ቦታ የብልና ካልእ ሕቶቱ ከምኡ ክትብሉ ከለኹም ግን መን ከም ዝሰጎኩም ኣይፈለጥኩም ቦታ ብኣጋይሽ ተታሒዙ ነይሩ ትብሉኑ ትኾኑ ግን ድማ ንሓንቲ ተሓርስ ኣብ ቅልውላው ዘላ ሰብኣዊ ርህራሄ ምልጋስ ህልናዊ ግዴታኹም ዶ ኣይነበረን እንተትገብሮ እቲ ትረኽቦ ካብ ትፅቢትኩም ንላዕሊ ምኾነ እንተትእትውዋ ነርኩም ንጉስ ምድርን ሰማይን ዝኾነ ኢየሱስ ናብ ቤትኩም ማእትዎ ነይሩ ካብ ምድርን ሰማይ ዝዘርጋሕ መሳልል ቆይሙ ኣዳራሽኩም ብናይ መላእኽቲ ዝማረ ብናይ ጓሶት ደስታን ብናይ ሰብኣ ሰገል ህያባትን መዕለቕለቐ ነይሩ ዋላ ድሕሪ ሞትኩም ከይተረፈ ንዘመናት ክሳብ መወዳእታ ዓለም ህዝቢ ዓለም እናወሓዘ ምድሪ ቤትኩም ምስዓመ ነይሩ ኣብ ቅርዓትኩም እተንከባለለን ኣቤት ንድንግል ማርያም ቦታ የብልናን ኢልካ ምምላስ ክፍለካ ዋጋ ዘስእነካ ዋጋ ክንዲ ምንታይ ኮይኑ ኮኒ ኣቤትን ያሬት ከማኹም ኣብቲ ዘመን ተዝነብር እሞ ንድንግል ማርያም ኣብ ኣፍ ገዛ ይረኺብ ካብ ዓራት ይወሪድ ኢኻ ተቐቢለ እመኑኒ ንድንግል ማርያም ቦታ የብለይ ዝበለ ሰብ ኢየሱስ እዩ ቦታ ሲኡ ንዓ ናብ ቤቱ ዘእትወ ግን ኢየሱስ እዩ ናብ ቤቱ ዘእትዎ ጎይታ ዘለዎ ድማ ኩሉ ኣለዎ ኣይንስኻቱ ካልኦት ኣጋይሽ ካብቲ ግፍጡ እታ ድንግል ቦታ እንተትህቡ ነርኩም ገዛኹም ሰማይ ምኾነ ነይሩ ናብ ቤተልሔም ክሳለም ኣብ ዝመላለሰሉ ዝነበርኩ እዋን ንድንግል ማርያም ካብ ኢዶም ዝመለሱ ሰባት ኣድራሻኦም ኣብዚ ኢሉ ክሳብ ሕጂ ዝነገረኒ ወላ ሓደ ሰብ ኣይረኸቡ ንዓ ቦታ ዝሰኣነ ሰብ እንታይ ኣዳራሽ ኣሎ ሽሕ እኳ ካብ ዝሞቱ 2,000 ዓመት ሓሊፍዎም እንተኾነ ኣነ ግን ክሳብ ሕጂ ክዝክሮም ከለኹ ብዛዕባ እቲ ኣዝዩ ብጉይ ውሳኔኦምን ዕድል ኣልባነቶምን እናሓሰብኩ ይድንግፅ ኣሎ ነቲ ንድንግል ዘጸግዓን ሓንቲ ውላዳ ዘደቀሰትሉ መብልዕባል በጎል ሰብኣ ሰገል ኢለ ክዝምረሉ እኳ እንተነበርኩ
ንድንግል ቦታ የብለይ ኢሉ ዝመለሳን ጎይታ ዘይተወልደላ ቅርስስቲ ስፍራን ግን ዘለዓለም ሓዝነሉ